ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንትህብዎ ደገፍኩም ብልቢ እንዳመስገንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዛ ኣጋጣሚ እንዳዘኻኸርኩ፣ ናብዚ ናይ ሎማዓንቲ ሂዜ መደብ ምዃን መደብ ካብ ምባል ወረ ዶ ክንብሎ፣ ናብዚ ናይ ሎማዓንቲ ሂዜ መፅእ ዘለኹ ወረ ከመሓላልፈኩም። እዚ ወረ እዚ ኣብ ትዊተር ኣይትበል፣ ኣብ ፌስቡክ፣ ኣብ ዩቲዩብ፣ ዋላ ኣብ ዝተፈላለየ ዜናታት ክመሓላለፍ ወይ ከዓ ሰባት ክቀባበልዎ ቀኒዮም ማለት እዩ። ኣብዚ ቀረባ ግዜ ማለት እዩ፣ ወይ ከዓ ኣብዚ ቀረባ መዓልታት ብዙሕ ሰብ ተገሪሙ እዩ። ገሊኡ ነቐፌታታት ኣውሒዙ እዩ። ገሊኡ ከዓ መሰል ናይ ወዲ ሰብ እዩ ዝብሉን ኣይተሰኣኑን። ግን በቲ ኮይኑ በቲ ንብዙሓት ሰባት ኣቆጢዑ እዩ። እቲ ተግባር ስለ ዘገረመኒ ወይ ከዓ እቲ ፍጻመ ንዓይ እውን ስለ ዘገረመኒ እዩ። ኣጋጣሚ ሰርች እንዳገበርኩ ከለኹ ምስ ረኣኹዎ ናባኹም ከብሎ ዝመረጽኩ ማለት እዩ። እሞ ንስኹም ከ መሰል ናይ ወዲ ሰብ ኢልኩም ዲኹም ትድምድሙ፣ ዋላስ ከምቶም ነቐፌታ ዝሃቡ ወይ ከዓ ከምቶም ሕማቕ ግብሪ ዝበሉ ከምኡ ኢኹም ትብሉ? ኣብቲ ናይ ኮመንት ቦታ ሓሳብኩም ክትጽሕፉ በዛ ኣጋጣሚ እንዳዘኻኸርኩ፣ ብሕጽር ዝበለ መእተዊ ገይረ ናብቲ ጉዳይ ክሰግር ማለት እዩ። እዛ ሰብ እዚኣ ሶፊያ ክትበሃል ኮላ ኣብ ናይ ቮይስ፣ ናይ ድምፂ ወይ ከዓ ናይ ደርፊ ውድድር ኣብ መበል 11 ሲዝን ተሳቲፋ ብኣግኡ ዝተገለፈት ክትኮን ኮላ፣ የግዳስ ዋላ ደኣ ትገለፍ ደኣ እምበር፣ ሕልማ ንምውቃዕ ወይ ከዓ ኣብቲ ዝሓሰበቶ ደረጃ ንምብጻሕ ኣይዓገታን፣ ማለት ደርፊ ኣቋረጸቶን። ክትደርፍ ድሕሪ ምጽናሕ ኣብዚ ዝሓለፈ ግዜ ኣብ ናይ ሮክ ፌስቲቫል መኽፈቲ ክትደርፍ ትዕደም እሞ ምስ ባንዳ ኮይና እንዳደረፈት ኮላ እምበኣር ኣርእስተ ዜና ዝሰርሐት ማለት እዩ። ብዙሓት ሰባት ዝተቀባበሉላ፣ ነቀፌታ ዘአንገደት፣ ኣጆኹ ዝበልዋ እውን ኣይተሰኣኑን። በቲ ኮይኑ በቲ እዛ ሰብ እዚኣ እንታይ እያ ገይራ? ኣብ ማእከል ስቴጅ እንዳደረፈት ኮላ ክሸይንደሊ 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 ትብል እሞ፣ ኦኬ፣ ወሪዳ ኣክንዲ ኣብቲ ዝሸነሉ ቦታ ከይዳ ኣክንዲ ትሸይን፣ ምናልባት ተወጢጣ ክትኮን ትኽእል እያ፣ በዓላ እያ ትፈልጦ። ኣብቲ ዝሸነሉ ቦታ ከይዳ ኣክንዲ ትሸይን፣ ሓደ ካብ ደገፍታ ወይ ከዓ ካብቶም ዝከታተልዋ ዝነበሩ ካብ ታሕቲ ናብ ስቴጅ ይድይብ እሞ ብወለንትኡ ብፍቃዱ ማለት እዩ፣ ኣብ ትሕቲኣ ምስ ደቀሰ ኣፉ ከፊቱ፣ ከምዛ ኣብዛ ስእሊ ትርእይዋ ዘለኹም ከምታ ዘላታ ማለት እዩ። እቲ ቪድዮ ከርእየኩም ኣይመረጽኩም፣ ምናልባት ምኽንያቱ ከም ገለ ቪድዮ ስለ ዝኾነ ማለት እዩ። ከምዛ ትርእይዋ ዘለኹም ብደዋ ስረኣ ፈቲሓ ሸይናትሉ ማለት እዩ። ኣብ ኣፉ ናይ ወዲ ሰብ ኣፍ ከም ሽቓቕ ተጠቂማትሉ ማለት እዩ። ኣብ ኣፉ ኣይትበል፣ ኣብ ገጹ፣ እሞ ከዓ ቀልጢፋ ክንዲ ትውድኡን 20 ሊትሮ ማይ ድያ ሰትያ፣ ዋላ 20 ሊትሮ ገለ ሰትያ መጽያ፣ ከም ሕሱም እያ ሸይናትሉ ማለት እዩ። ንሱ ከዓ ግዲ መዓር እያ ሸይናትሉ ዋላ ጥዑም መስተ፣ ብጣዕሚ እንዳተሓጎሰ ጎጽጊጽዎ ነቶም ኣብ ታሕቲ ዝነበሩ ተዓዘብቲ ናብኦም ጦፍ ኢልዎ ማለት እዩ። ስለዚ በዚ ምኽንያት እዛ ሰብ እዚኣ ኣርእስቲ ሰሪሓ፣ ገሊኦም ሰባት ብጣዕሚ ተቆጢዖም እዮም፣ ነቐፌታኦም ኣውሒዞም እዮም። ገሊኡ ከዓ መሰል እዮም ዝበሉን ኣይተሰኣኑን። እቶም ባንድ ይቕሬታ ካብ ምሕታት ሓቲቶም እዮም። በቲ ኮይኑ በቲ ግን ዓለምና ናበይ ትኸይድ ኣላ? ብጣዕሚ እዩ ዘፍርሓካ። ምናልባት ዶ ኣቓልቦ ደልያ ዶ ትኾን ትብልካ በቲ ሓደኻ። ምኽንያቱ ሓደ ሓደ ሰብ ኣቓልቦ ምስ ዝደሊ ዘይኮን ነገር ይገብር ማለት እዩ። ነዛ ሰብ እዚኣ ሓቂ ዘረባ ኣነ ንባዕለይ ኣይፈልጣን እየ ነይሩ ማለት እዩ። ከምዚ እንተ ዘይትገብር ነይራ ኣይምፈለጥክዋን፣ ፈሊጥዋን ናባኹም ኣየምጻእክዋን ማለት እዩ። ስለዚ ሓደ ሓደ ግዜ ሰባት ኣቓልቦ ንምርካብ ዘይኮን ነገር ይገብሩ እዮም እሞ፣ ግን እቲ ትገብሮ ነገር ግን ምስ ክብርኻ ወይ ከዓ ንክብርኻ ዝፈታተን እንተኾይኑ ግን ትርጉም የብሉን ወይ ከዓ ክተርፈካ ይምረጽ ማለት እዩ። እዛ ሰብ እዚኣ ምናልባት ኣቓልቦ ክትረክብ ደልያ እንተኾይና፣ በቲ ዝገበረቶ ሕማቕ ተግባር ናይ ብዙሓት ኣቓልቦ ረኺባ፣ ብዙሓት ሰባት እውን ተቐባቢሎምላ ኣለዉ። ግን መዓረ መዓሪ ከዓ ብዙሕ ብዙሕ ነቐፌታታት መጺዋ ኣሎ። እዛ ሰብ እዚኣ ይውሓድ ይብዛሕ ሰዓብትን ስለ ዘለዋ፣ ነቶም ሰዓብታ ከዓ ሕማቕ ኣርኣያ ኮይና ኣላ ማለት እዩ። ስለዚ ካብ ከምዚ ሕማቕ ተግባር ክስውረና በዛ ኣጋጣሚ እንዳተላበኹ፣ ኣንፈትና፣ ሃንጎልና፣ ኩሉ ነገር ናብ ጽቡቕ እምበር ናብ ሕማቕ ካብ ምድሓብ ክንቁጠብ በዚ ኣጋጣሚ እንዳተላበኹ፣ ብካልእ ትሕዝቶ ክሳብ ንራኸብ፣ ንስኹም ርእይቶኹም ኣብ ታሕቲ ጸሓፉ እንዳበልኩም፣ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት ይምነየልኩም። ሰሰናዩ። ቻው ቻው።